اتحياوي سب كابتي صبوق مزقب لبو صبوق يوصق كفو سب كا كابتي كفو مزقب لبو كفو يو زوصق شم እግዚአብሔር አምላክ ዘተመስገነ ይሁን ክልተ ኩነታት ናይ ልብ ሰብ ከመይ ከም ዝመስል ኣብዚ ዘንበብናዮ ጠቅሲ እዚ ክንረዳ ንኽእል ክልቲኣቶም ካብ ውሽጦም ዝወፅእ ነገር ኣሎ ክልቲኣቶም ግን ዘውፅእዎ ከዓ ዝተፈላለየ እዮም ጎይታና ኢየሱስ ክርስቶስ እንታይ ኢሉ ተዛሪቡሲ አፍ ከምልአት ልቢ እዩ ዝዛረብ ኢሉ ስለዚህ ልብ ሰብ ዝመልኦ ዘበለ ንሱ እዩ ዘውፅኦ ነቲ ኣብ ውሽጡ ዘሎ ንዕኡ እዩ ወዲ ሰብ ዝዛረቦ ካብቲ ኣብ ውሽጡ ዘሎ ካልእ ከምፅእ ኣይክእልን እዩ ኣብ ውሽጡ ዘሎ ጥራይ እዩ ወዲ ሰብ ክዛረብ ዝኽእል ምክንያቱ ወዲ ሰብ ክልተ ዓይነት ካብ ልቡ ክወፅእ ትኽእሎ ኣሎ ሰብ ፀፅቡቑ ሰሰናዩ ክዛረብ ከመይ ገይሩ ይኽእል ምክንያቱ ሰብ ካብ ውሽጡ ዝመልአ ካብ ኮነ ዝዛረብ ስለዚ ንውሽጡ ክመልኦ ዘለዎ ነገር ኣሎ ማለት እዩ ቃል እግዚአብሔር ሰናዩ ቃል እግዚአብሔር ዝዕንገል ሰብ ንቃል እግዚአብሔር ዝበልዕ ሰብ ሞነት ቃል ከዓ እዚ ህይወተይ እዩ ኢሉ ዝሕዘ ሰብ ካብ ውሽጡ እንታይ ዝወፅእ ቃል እግዚአብሔር እዩ ዝወፅእ ካብ ልቡ ዝግንፍል ጽቡቕ ነገር እዩ ሰናይ ዝኾነ ቃል እግዚአብሔር እቲ ህይወት ዝጨኑ ቃል መዓዛ ክርስቶስ ኢየሱስ እዩ ካብ ውሽጡ ዝወፅእ ናይ እግዚአብሔር ምኽርን ሓሳባትን ኣብ ውሽጡ በተቃለቲ ኣቢሉ ስለ ዝሓደረ ንሱ ኣፉ ክኸፍት ከሎ እቲ ቃል እዩ ዝወፅእ ካብ ውሽጡ ካብ መዝገብ ልቡ ዝወፅእ ጽቡቕ ነገር እዩ ኣብ ባንኪ ኸድካ ዘእትኻዮ ገንዘብ ኢኻ ከተውፅእ ትኽእል እምበር ዘእትኻዮ ገንዘብ ከተውፅእ ኣይትኽእልን ኢኻ ስለዚ ንመዝገብካ ክትመልኦ ዘለካ ነገር ኣሎ ማለት እዩ ውሽጥኻ እንድሕር ደኣኒ ናይ እግዚአብሔር ቃል ናይ እግዚአብሔር መንፈስ መሊኡ ካብኡ እዩ ዝወፅእ ንሱ እዩ ዝወፅእ ካብ ውሽጥኻ በአንጻሩ ግና ንእግዚአብሔር ኣምላኽ እንተዘይፈሊጥካዮ ካብ ውሽጥኻ ዝወፅእ እቲ ዘይትፈልጦ ነገር ጥራይ እዩ ዝኸዓ ኣብ ውሽጥኻ እንታይ ከም ዘሎ ኣይትፈልጥን ኢኻ ጸልሚት እዩ ውሽጥኻ ሓሳብካ ዒሪ እዩ ስለዚ ትዛረቦ ዘበለ ተውፅኦ ዘበለ ናይ ስጋ ሓሳብ እዩ ናይ ዓለም ሓሳብ እዩ ናይ ሰይጣን ሓሳብ እዩ ኩሉ ግዜ ስጋ ሰብ ሓሳብ ስጋ ምስ ዲያብሎስ እንታይ ኣለዎም ብገለ መንገዲ ይሰማምዑ እዮም ሓሳብ ስጋን ሓሳብ ዲያብሎስን ምስ ናይ ኣምላኽ ምኽሪ ኩሉ ግዜ እንታዮም ተጻረርትን ተቃወምትን እዮም ስለዚ ክርስቶስ ዘይብሉ ውሽጡ መን ይመልእዎ ዘሎ ሓሳባቱ ሓሳብ ስጋ መሊእዎ ኣሎ ነቲ ሓሳብ ስጋ ድማኒ ዲያብሎስ እንታይ ይገብሮ ድፍኢት ንሰብ ይሕድረሎም እሞ ነቶም ሰባት ናብ ዝደለዮ ይመርሖም ይኸብክቦም ፍቃዱ ንኽገብሩ እንታይ ገይርዎም ቀይድ እዩ ሒዝዎም ኣሲር እዩ ሒዝዎም ኣጥዒት እዩ ሒዝዎም ስለዚ ድዛረብዎ ዘበለ ናይ ቱ ምኽሪ እዩ ናይ ጸልማት ምኽሪ እዩ ናይ ጥፍኣት ምኽሪ እዩ بمخنيات ጸልማት بسرعات ክዛረብ ኣይክእልን እዩ
جناخي مفتحي الله عود أملاك كريستوس يسوس اتي بصلمات زملالس برهان من تكرئي بتي برهان هيوت ذغني كريستوس يسوس ودياو أملاك كأمن علو امنت كريستوس يسوس نابوشتو نخأتو زيابير انتهي بلالو لبخا كفتلي إذا نصو امنت كريستوس يسوس مدحاني أبوشتها أتولكا يبلالو زيابير هيوتن برختن كهبكا يدلي علو زيابير نزق زيابير زيبكا جنا كتقبلو نسخا فقارنيا كتكون اللو كامبر زيابير كاسمن إلو أجد ديلو اتيه برخت هيوت زالعالم أعد لك كان إيو زيابير حريني إزبلكا مرسني إزبلكا نايزل العالم هيوت كتركب سي لبخان عيهبني إيو زبلك زيابير قويتانا يسوس كريستوس إنه أبلبي كوينون تايقبرالو كوحا كوحا يبلالو أبرا يوهانس كزارب كاللونة تا محبر أملخ انتاي زبلا إنه أبدقي كويني كوحا كوحا يبل اللخو حدا كوا دمس أي سمعو انت خفت اللي نابقوك عتو إيه مسؤوخ أنتاي كقبريه مسؤوخ درار كدراريه بالعيك بالعيه عينين ما أديك الهيوت مسؤول كويني كبلع إيه يبلع ريهم يسوس كريستوس نسب كله يفتوه نسب كله يفكره سلزي يسوس كريستوس قداماوي نغير زي كونه كلوت مزيوسي نسب وشتو كقيرو حدش فطور كجبرهم كاب السماي زمصي سب وشتاو سبو نخحدسو حدش فطور ولد املاخ زخونه سب كجبرو ايو يسوس كريستوس مصي أبتي قدامي معراف يوحنس كزارب كلو انتهي بلسي ناتم ناتو مسئ توم ناتو جنا أي تقبلون نتوم تقبلوا زبلوا بسمو زآمنو جنا ولود أملاخ كهونوس مسل هابهم سلازي قويتانا يسوس كريستوس عوش اسم مسعاتوي عم لبس مسعاتوي نتسبت انتايز قبرو حدش فطور ايوز قبرو سلازي دما از سبزي نايتمالي حتياتنيا زنبري نايلومي صادق يوم نايتمالي أبسنيا زنبري نايلومي قدوس ايو مغنياتو قدوس ود أملاك كريستوس يسوس هيوتو أوشتو سلزاتوه إيسوس كريستوس يقدس إيسوس كريستوس يصدق إيسوس كريستوس نايزل العالم هيوت يورس كم مزقب لبخان تاي كوص تدلي هيوت دو كوص تدلي برخد دو كوص تدلي زين تدا خوينو دلايكاس سم قويتانا يسوس كريستوس صوع زين تدا خوينو دلايكس سم قويتانا يسوس كريستوس صوعي نسو نتمز صوعو زبلو قربان هبتامن قويتا ايو روحن محارن صقاون ايو هيوت مسترفو ذهب ود املاخ نسو كريستوس قويتا ايو مزقب لبخا نسو مسملو كاوشتها ناي املاخ نجر ناي منقصي املاخ النجر يزوص ناي سلام نجر ناي كبري نجر ناي برخت نجر برهان እግዚአብሔር ዘርኢ ቃል እዩ ካውሽጥኻ ዝወፅእ ሽም እግዚአብሔር ኣምላኽ ዝተመስገነ ይኹን እቲ ሕያዋይ ሰብ ካብ እቲ ጽቡቕ መዝገብ ልቡ ጽቡቕ የውፅእ ክፉእ ሰብ ግና ካብቲ ክፉእ መዝገብ ልቡ ክፉእ እዩ ዘውፅእ ስለዚ መዝገብካ እንታይ ከውፅእ ከም ዘለዎ نسخا إخا التوسنو كالسب كوسنلك أي كيلنيو نيسوس كريستوس كتمر صوزلك كان نسخا إخا ويتا يسوس زحرين السيو نسخا خانة تحريتو أمين يلكا تقبلو بأمنة وقت بلو تخيل نسخا إخا شمك زي أمير أملاخ زدت مسجنا
ዝኸበረን ይኹን ካብ ውሽጥኻሲ ጽቡቕ ይውፃእ ንሰባት ንበረኸት ዝኸውን ንኣምላኽ ንኽብሪ ዝኸውን ንምስጋናን ስብሓትን ንፈጣሪና ዝኸውን ጽቡቕ ነገር ካብ ውሽጥኻ ክመጽእሲ ወዲ ኣምላኽ ንዓ ንልበይ ንመዝገበይ ምልኣዮ ክርስቶስ ኢየሱስ ጎይታ ንበሎ ሽም እግዚአብሔር ዝተመስገነ ይኹን ክሳዕ ዛ እዋን እዚኣን ክርስቶስ ኢየሱስ ጎይታ ኣይፈለጥክዎን ሕጂ ግና ክፈልጦ ይደሊ ኣለኹ ዝብል ሰብ እንተዳሃልዩ ምሳይ ኮይኑ ዛ ጸሎት እዚ ኣይጸልይ ኢየሱስ ክርስቶስ የመስግነካ ኣለኹ ጎይታ ኢኻ ንስኻ ስለይ ክትብል ኣብ መስቀል ቀራንዮ ሞትካ ካብ ሙታት ድማ ተንሲእካ ኣብ ላዕሊ ኣብ የማን ግርማ ተቐሚጥካ ኣለኻ ስለዚ ኢየሱስ ክርስቶስ ጎይታ ኣነ ናባኻ ይመጽእ ኣለኹ ንኹሉ ሓጢኣተይ ግደፈለይ ብደምካ ጌርካ ሕጸበኒ ንዓና ብልበይ እቶ ክርስቶስ ኢየሱስ ጎይታ ቀድሰኒ ውሉድ እግዚአብሔር ግበረኒ ወራስ መንግስቲ ኣምላኽ ግበረኒ ጎይታ ኢየሱስ ናብ ልብኻ ናብ መንግስትኻን ስለ ዘእትኻኒ የመስግነካ ኣለኹ ውሉድ እግዚአብሔር ወራሲ መንግስቲ ኣምላኽ ስለ ዝገበርካኒ ሓድሽ ፍጡር ስለ ዝገበርካኒ የመስግነካ ኣለኹ ጎይታ ኢየሱስ ክርስቶስ ተመስገን ሕጂ ሓድሽ ፍጡር ኮይነኤ ኩሉ ግዜ ምሳኻ ክጓዓዝ ከኣ ጸጋኻን መንፈስካን ሓይልኻን ኣብዝሕካ ሃበኒ ጎይታ ስለ ትገብር የመስግነካ ኣለኹ እግዚአብሔር ኣቦን ወድን መንፈስ ቅዱስን ሓደ ህያው ኣምላኽ ኩሉ ክብረን ኩሉ ምስጋናን ልዕልናን ናኻ ብመድሓኒናን ብጎይታናን ኢየሱስ ስም ነቐርብ ኣለና ኣሜን